ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም እመፅ ኣለኹ። ናይ ለማዓንቲ መደበይ ዘልዕሎ ናይ ፆታዊ ርክብ ስምዒትና ክነላዕል ዝሕግዙና 6 ዓይነት ምግብታት ክንርኢና ብፍላይ ብዝተፈላለዩ ምክንያታት ናይ ፆታዊ ርክብ ስምዒትኩም ዝቐነሰኩም ሰባት እዚ መደብ እዚ ክሓልፈኩም የብሉን። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ ግዘ ፍቅሪ እንዳሃለኹም ብሉፅ ኣዕጋባይ ፆታዊ ርክብ ትፍፅሙ ዝነበርኩም ወይ ድማ ናይ ፆታዊ ርክብ ስምዒትኩም ኖርማል ዝነበረ ሕዚ ብዝተፈላለዩ ምክንያታት ንኣብነት ብናይ ስራሕ ፀቕጢ ክኸውን ይኽእል፣ ናይ ናብራ ሻቅሎት ክኸውን ይኽእል፣ ብዕድመ እውን ክኸውን ይኽእል። ብዝተፈላለዩ ምክንያታት ናይ ፆታዊ ርክብ ስምዒትኩም ይቕንስ እዩ። ኔቸር ድማ ነዚ መፍትሒ ዝኸውን ምግብታት ሂባትና እያ። 6 ዓይነት ምግብታት ክንርኢና። እቶም ቀዳሞት ንሪኦም ዓይነት ምግብታት ናይ ፆታዊ ርክብ ስምዒትና ንክለዓል ዝሕግዙና ኣብዚሕካ ፍሩት ምብላዕ እዩ። ካብዚኦም ድማ ብፍላይ ወይኒ፣ ፖም፣ ዋተርሜሎ ወይ ድማ ብርጭቕ ንብሎ ብትግርኛ፣ ኣቮካዶ። እዞም ፍሩት ኣብ ውሽጦም ናይ ፆታዊ ርክብ ስምዒት ዘለዓሉ ኢለመንት ስለዝሓዙ ኣብዚሕና እንተንበልዖም ዝበለፀ ለውጢን ጥቕምን ክንረኽበሎም ንኽእል ኢና። ብፍላይ ኣብ ከቢድ ናይ ስራሕ ፀቕጢ ዘለኹም፣ ኣብ ሓሳብን ጭንቀትን ዘለኹም፣ ኢቨን ድሕሪ ምውላድክን ናይ ፆታዊ ርክብ ስምዒትክን ዝቐነሰክን ደቂ ኣንስትዮ እውን ፍሩት ኣብዚሕክን እንተትበልዓ ይምረፅ። ብፍላይ ድማ እዘን ዝሓበርክዎን ፍሩታት ወይኒ፣ ፖም፣ ዋተርሜሎ ወይ ድማ ብርጭቁ ንብሎ ከምኡውን ኣቮካዶ ኣብዚሕክን እንተትበልዓ ዝበለፀ ጥቕሚ ትረኽባ ኢኽን። እዚ ነገር እዚ ማለት እውን ፍሩት ናይ ምብላዕ ብዙሕ ልምዲ የለን ኣባና ማለት እውን ክሕመና እንከሎ ወይ ድማ ካብ ክንደይ ግዜ ሓደ ሻዒና ናይ ምብላዕ ልምዲ እንተሃለወና እዚ ግና ትክክል ኣይኮነን። ብዝኸኣልናዮ ዓቕሚ ምብላዕ ሰውነትና ንሲስተሙ እንዳመሓየሸ ንኸይንደክም፣ ንኸይንሰላቸው፣ ንኸይንህከ ናፃ ንክንከውን እውን ብምግባር ንክንነቃቃሕ ይሕግዘና እዩ። ስለዚ ንፍሩት ቦታ ክትህቦ ኣለኩም። ኣብ መበል ካልኣይ ንሪኦም ናይ ፆታዊ ርክብ ስምዒትና ከላዕሉ ዝሕግዙና ድማ ናይ ዚንክ በዝሒ ዘለዎም ምግብታት ምብላዕ እዩ። ንኣብነት ቀይሕ ስጋ ከምኡውን ለውዝን ኣብዚሕና ምብላዕ ዝበለፀ ጥቕሚ ይህበና እዩ። እዚኦም ምግብታት ብበዝሒ ዚንክ ክንረክበሎም ንኽእል ኢና። ዚንክ ሰውነትና ንክነቃቃሕ፣ ምዝዋር ደምና ንክውስኽ ዝጠቕመና እዩ። ብዝተፈላለዩ ሕማማት ናይ ደም ምዝዋር ክዳኸም ይኽእል እዩ። ነዚ ድማ ብምግቢ እንተዘይማሕሽናዮ መድሓኒት ብምውሓጥ ንሰውነትና ናብ ቃልሲ ክነእትዎ የብልናን። ስለዚ ድማ ብናይ ዚንክ ትሕዝቶኦም ዝፍለጡ ምግብታት ከምኒ ቀይሕ ስጋ፣ ለውዚ ኣብዚሕና ብምብላዕ ናይ ፆታዊ ርክብ ስምዒትና ብልዑል መጠን ንክነቃቃሕ ክንገብር ንኽእል ኢና። ኣብ መበል ሳልሳይ ንሪኦ ናይ ፆታዊ ርክብ ስምዒትና ንክለዓል ዝሕግዘና ድማ ቸኮሌት እዩ። ቸኮሌት ኣብ ውሽጦም ሴራቶኒን ኣለዎም። እዚኦም ድማ ሰውነትና ንፆታዊ ርክብ ንቑሕ ንክኸውን ዝሕግዞ እዩ። ሓደ ግዜ ናይ ፆታዊ ርክብ ስምዒትና ክጠፍእ እንከሎ ኣብ መንጎና ፍቕሪ ዝጠፍአ ክመስለና ይኽእል እዩ። እዚ ድማ ኣብ መንጎ ፍቑራት ዘይምርድዳእ ባእሲ ክፈጥር ይኽእል እዩ። ኮይኑ ግና ናይ ፆታዊ ርክብ ስምዒት ብዝተፈላለዩ ምክንያታት ክጠፍእ ከም ዝኽእል ክትፈልጡ ኣለኩም። ነዚ ብምፍላጥ ድማ ነተን ዝሕብረልኩም ዘለኹም ምግብታት ኣብዚሕኩም ብምብላዕ ክትልውጥዎ ከተማሕሽዎ ከም ትኽእሉ ክትፈልጡ ኣለኩም። ስለዚ ድማ ቸኮሌት እውን ናይ ፆታዊ ርክብ ስምዒትና ብልዑል መጠን ንክነቃቃሕ ዝገብር ዓይነት ምግቢ ስለዝኾነ ቸኮሌት እውን ብበዝሒ ክትበልዑ ኣለኩም። ኣብ ፈረንጂ ቸኮሌት ንኣፍቃሪትካ ወይ ድማ ንበዓልቲ ገዛኻ ከም ጊፍቲ ምሃብ ዝተለመደ ውህብቶ እዩ። ፈረንጂ ነዚ ባህሊ ዝገበርሉ ብዘይ ምንም ምክንያት ኣይኮነን፣ ጥቕሙ ስለዝፈልጡ እዩ። ስለዚ ንሕና እውን ከምዚ ዓይነት ባህሊ ክንሕድር ኣለና። ኣብ መበል ራብዓይ ንሪኦ ናይ ፆታዊ ርክብ ስምዒትና ንክነቃቃሕ ዝሕግዘና ምግቢ ድማ ናይ ሽኮር ኣገዳ ፅሟቕ እዩ። ሽኮር ኣገዳ ወይ ድማ ሹገር ኬን ንብሎ ኣብዝሓ ግዜ ንሕማም ጨጓራ ብሉፅ መፍትሒ ከም ዝኾነ ይሕበር እዩ።
ካብዚ ብተወሳኺ ግና ኣብ ዝተፈላለዩ ናይ ኣፍሪካ ዓድታት ከምኒ ዩጋንዳን ኬንያን ዘለው ዓድታት ማለት እዩ ንፆታዊ ርክብ ስንፈት ከም ናይ ባህላዊ ሕክምና ኮይኑ የግልግል እዩ። ብዙሓት እውን ደጋጊሞም ብምብላዕ ለውጢ ከም ዝረኽቡ ይሕብሩ እዮም። ስለዚ ድማ ሕማም ጨጓራ ከጋጥመኩም እንተሎ ጥራሕ ዘይኮነስ ብሉፅ ኣዕጋባይ ፆታዊ ርክብ ንክትሕልፉ እውን ናይ ፆታዊ ርክብ ስምዒትኩምን ንክትለዓሉን ከም ዝሕግዘኩም ብምፍላጥ ሹገር ኬን ወይ ድማ ሽኮር ኣገዳ ኣብዚሕኩም ክትበልዑ ኣለኩም። እቲ ቀፂልና ንሪኦ ኣብ መበል 5 ንሪኦ ናይ ፆታዊ ርክብ ስምዒትና ንክነቃቃሕ ዝሕግዘና ምግቢ ድማ ካካዎ እዩ። ካካዎ ዶፓሚንን ሴራቶኒንን ዝተባህሉ ኤለመንት ኣብ ሰውነትና ንክውስኹ ይገብር እዩ። እዚኦም ስርሖም እንታይ እዩ ክትብሉ ትኽእሉ ኢኹም። ዶፓሚን ንፆታዊ ርክብ ዘለና ስምዒት ንክውስኽን ንክነቃቃሕን ይገብር እዩ። ሴራቶኒን ድማ ኣእምሮና ናፃ ኮይኑ ፍትሕ ኢሉ ንክፀንሕ ይሕግዘና እዩ። ኣብዝሓ ሰብ ዝተፈላለዩ ሓላፍነት ኣለና። ናይ ስራሕ ፀቕጢ፣ ናይ ስድራ ሓላፍነት ብዝተፈላለዩ ነገራት እውን ክንጨናነቕ እውን እንተለና ኣእምሮና ናፃ ይኸውንን ንሰውነትና ፍትሕ ክነብሎ ናፃ ክንገብሮ ክንሙክር ከለና ድማ ናብ ዘይተድለየ ቃልሲ ኢና ንኣትው። ንሰውነትና ናብ ናይ ፆታዊ ርክብ ስምዒት ንኽኣትው ኮነ ኢልና ክነላምዶ ኣይንኽእልን። ነዞም ምግብታት ብምብላዕ ግና ክንነቃቅሖ ንኽእል ኢና። ስለዝኾነ ድማ ካካዎ መዓልታዊ ብምብላዕ ናይ ፆታዊ ርክብ ስምዒትና ልዑል ንክኸውን ኣእምሮና እውን ንኸይጨናነቕን ናፃን ንክኸውንን ይሕግዘና እዩ። ስለዚ ካካዎ ኣብዚሕኩም ተትበልዑ ዝበለፀ ጥቕሚ ትረኽብሉ ኢኹም። ኣብ መበል 6 ናይ መወዳእታ ንሪኦ ናይ ፆታዊ ርክብ ስምዒትና ንምልዓል ዝሕግዘና ድማ ግሪን ቲ ንብሎ እዩ። ኣብዝሓ ግዜ ሰውነትና ንምቕናስ ወይ ድማ ኣብ ከብድና ከባቢ ዘሎ ስብሒ ንምጥፋእ እዩ ነዚ ግሪን ቲ ንጥቀመሉ። ግሪን ቲ ኣብ ውሽጡ ካቴቺን ዝተባህለ ኢለመንት ኣለዎ። እዚ ኢለመንት ድማ ናይ ደም ምዝውዋር ንክቀላጠፍ ናብ መትሎናን ናብ ብልዕትኽንን ብእኹል በዝሒ ደም ንክበፅሕ ይገብር እዩ። ናይ ደም ምዝውዋር ኣብ ኩሉ ሰውነትና ብእኹል በዝሒ እንትሃልዩ ድማ ናይ ፆታዊ ርክብ ስምዒትና ንክልዓልን ኣብ እዋን ፆታዊ ርክብ ብሉፅ ዓቕሚ ንክህልወናን ዝሕግዘና እዩ። ስለዚ መትሎናን ብልዕትኽንን እኹል ደም እንተዘይበፅሕዎ ናይ ፆታዊ ርክብ ስምዒት ከምዘይለዓል ብምፍላጥ እኹል ደም ናብ ኩሉ ክፋል ሰውነትና ብእኹል በዝሒ ንክበፅሕ ዝጠቕመና ግሪንቲ ንክትጥቀሙ ክሕብረልኩም ይደሊ። ክንጠቃልሎን ከለና ነዞም ምግብታት ኣብዚሕኩም ብምብላዕ ናይ ፆታዊ ርክብ ስምዒትኩም ክተለዓሉን ክተነቃቅሑን ትኽእሉ ኢኹም። ከም ዝፍለጥ ናይ ፆታዊ ርክብ ስምዒት ብዝተፈላለዩ ምክንያታት ክጠፍእ ይኽእል እዩ። ነዚ ዝጠፍአ ናይ ፆታዊ ርክብ ስምዒትኩም ድማ በዞም 6 ምግብታት ክተነቃቅሑ ትኽእሉ ኢኹም። ሽዑ ድማ ብሉፅ ኣዕጋባይ ፆታዊ ርክብ ንክትሕልፉ ዝሕግዝኩም ብሉፃት ምግብታት ከም ዝኾኑ ብምፍላጥ ክትጥቀምሎም ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ክተተባብዑናን ስድራ ክትኮኑናን ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ሰባት ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ተብፅሑና። ብካሊእ መደብ ብካሊእ ሓሳብ እስካብ ንራኸብ ሰላምን ጥዕና ንኩላትና ይቀኒለይ።